كيمحتري كي تقالسي كي مكته حالي اللنزل عوت سلازن سرح نسرح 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 سرح كبرت يونس سلام تغطات التنايس channel كمي كان يخوم كمي تخون السنة كتكون نايوتر من يوتيوم لومي كاب عبيت لي كاونت زمتت كامتن لعلي أقداسيت فيديو هزالكم قريبا لهم سلسته أقدس تابز زينا زلو دكواتر نايسنا عمرو كيلاتات بزعبا أتعبابيا قلعود هزانات بخمي أمرهم شيب كتقبرت تخيل أقداسي حبريتان فلتتن بحتر زبالة بتصمغ زبالة من قدي تغريب لنا له بجاهم نز فيديو زي سنوكم نخيسكم عقل غيركم سامو داتا سمعوه بتهم أزيو عبيتنا يدوكم زي قدسكم حمشت جزي جماعتكم سمعوها بتاعم كتعمقكم يا so this is very important information كابتم لي كاونتز متدماي so كم مجمريا لايك جبروا نخلهم تفتوهم ولدي أبقربهم زلو بليز زي أبتحوا زي ولدكم تخينكم دما إذا أبرسهم توقيرو ندحرت أنيهم صباح نقول نتحفر تسبنا عبترا كلويو أمبار حدا بحدا كنجمرينا بزوم سلست عقد السدكواتر بزهبات أنات بزح سمعنا زين فلت حبريتايو. Let's go. Your child is born with more than 400 psychological traits that will emerge as they mature, and they have nothing to do with you. Dr. Russell Bahalazi, Harabi researcher and scientist in you. So, انتهي لنا له مجمريا ودخا ويقالكا للربعة ميتي استفل عليه ناي بحر جينس حيزو إيزو ولاد زلو سلازي زدما مساخا ويمساخي قد تاركب يبلون كده أجملكم إيه سلامتاي كم يبلكم زلو نخرج دعنا من تات. Child is born with more than 400 psychological traits that will emerge as they mature, and they have nothing to do with you. So the idea that you are going to engineer personalities and IQ and academic achievement skills and all these other things just isn't true. Your child انتهي لنا لبعتر زبالة جينس يكون تريتس يدولنا بحريات تقال عكولت كل الأربعة ميتي نفسهم زخالو بحريات حيزون بحريات نبالهم تريتس سو ويت أبايات حيزو يولد على وزياتهم دما قد تاسخا كتسألوهم تخلا يكونن انتهي لنا له أبزو أنا زي ولاد كخولت كله كومبليت نسخة خسر حتى خل نبراتيز مثلا كم زين تجبر كي خمس خون كم تجبر كي خمس خون كم زين كاين أبزي خدو كل ذا حبريتان سمعوا نتولد ناس بعلنا كله كان سخاخلو نخل كوين كسمعنا يغلي السجن تايب لنا له أمو دا تاقد حبري تقبلنا بليس نزا استوعلو له مغنياتو بسنكزي بزح ولادي سقطتنا أمر اللو ودوح مغا بتمرتي ودوح مغا بسبورت أكالاتو قالك خون كله حمكاتنا تولادي فيلز قبر خويني يسمعوا كل جزيقنكم يكونن إذا دكتور كم دبلنا زلو is not a blank slate on which you get to write. أنا وين زبلات نبر كبجيكا مبزحتهم قلعوا كله دخلوا سعدا فيليو زدلخا كتصحفلو تخيليو زبلا بهالان حبريتان الله إذن كله تخيك لا يكونن اتقالعا ناي بعلو كاب تفترة زمت بروغرامين وين كم زلو جين انتاي مالو تمخانو كاستوعي لنا سمع لنا زيا فلا ينام التانك. The better view is that your child is a genetic mosaic of your extended family. ولاتكا كل جزء ناتكات رادي كونس ناتكا زرن نايتا سبيتخا زرن جينيتيك هيستوري ناتوم كفال الوانات اللو سلازي تزولت كاباها اكزاكتلي از سخات قبرت رادي كورس مسوز مثلا جينيتيكس كابا بحقوتات كان كابا بحقوتات نهدن زصنحي عبص الواون اللويو يبلنا له. Which means this is a unique combination of the traits that run in your family line. Unique مالتها فولوي تقول احيز وزمت كومبينيشن ويكا حوسواس ناي استفل عليه جينيتيكس حوسواس فلوي نفسه كسبنا ناتفلوي على مالتي. I like the shepherd view. You are a shepherd. You don't design the sheep. The engineering view makes you responsible for everything. Everything that goes right and everything that goes wrong. This is why parents come to us with such guilt, more guilt than we've ever seen in prior generations. انتهي لنا له سلازي ولاد مالت كم قاساد عمبر كم انجينير كون يبلون حزوازيا قاسان انجينير تايم مالتيو نتنبرد بعلو ديزاين غيرو كل نجر بتنسوس دليل من قد كم زخيز قبري انجينير زبال قاساخي نتنا باقع بعلي كون سرحن وينتنا تقال بعلي سرحني انتهي دا نتنا تقال سوهبو أبيك بالعقلة ما أسك بالعلون انتهيك بالعلون ما أسك ستيالون أبيك ستيالون كل نجر نعنز قبع
ኣብቲ ዘድልየ ሰዓርን ምቹእ ቦታን ሒዝዎም ብምኻድ ክቕለባ ከም ዝኽእላ ይገብረን ንሕና ድማ ከም ወለዲ ጓሶት ዳእምበር ኢንጂነራት ኣይኮናን ብለና ኣሎ ኢንጂነር ነቲ ቆልዓ ድሌቱ ክገብሮ ዝሓስብ ማለት እዩ ጓሳ ግን ነቲ ቆልዓ ክዓብየሉ ካብ ዝኽእል ክሰትየሉ ኣብ ዝኽእል ክመሃረሉ ኣብ ዝኽእል ኢንቫይሮንመንት ክወስዶ ዝኽእል ኣተሓሳስባ ማለት እዩ because parents today believe that it's all about them and what they do and if they don't get it right or if their child has a disability they've done something wrong when in fact the opposite is true this has nothing to do with your particular brand of parenting سلام نقولكم حاضر حبريتا بزعبا ولكاو كلاساتنا كباكم كفتني أبقى طبعا كتعبيو كنزبنا بجنزبنا صارت هذه كنوس كنزبنا خسر حلنا تدليهم تمرتنا ستوك ماركت لنا أبت تمرتي ستوك ماركت تايو بخمي يسرح أبي يركب انتايو تهريدما كنيجي ما ينفسن كبرو ستيب باي ستيب ميهو نفسكم تزبطيو كالي بزعبا بيزنس تدليهم زغالس تمرت لنا بزعبا كمبيوتر كتفوتو تدليهم تكبار وزغورة تمرت لنا كوبون بزعبا إيديتين ويقوانقوا كتفوتو تدليهم أب تكبار استمركوسي بكيلاتات استغربت تمرت لنا سلازي كتب مهارتو تدليهم أبدراري وجدكم ملو حبريتا وسيدكم سيكم تطوس تدخلوا unique individual. Shepherds are powerful people. They pick the pastures in which the sheep will graze and develop and grow. They determine whether they're appropriately nourished. They determine whether they're protected from harm. So, ከም ጓሳ እንተሪእናዮ እንታይ ብለና ኣሎ ጓሳ እቶም ጥሪት ናቱ ኤግዛክትሊ ኣበይ ፅቡቕ መግቢ ክረኽቡ ክእሉ ብኸመይ ፅቡቕ ክኾኑ ክእሉ ኩሉ ነገር ርዩ ኣብቲ ንሳተን ፅቡቕ ክኾነን ዝኽእል ቦታ ይወስደን ካብ ሕማቕ ነገር ድማ ሕማቕ ካብ ከጋጥመን ዝኽእል ድማ ይኣልየን ብለና ኣሎ ስለዚ ንሕና ከም ወለዲ ከም ጓሳ እምበር ከም ኢንጂነር ግን እቲ ንብረት ንሱ ዝሰርሖ ምስራሕ ታቢዎ ሚእቲ ካብ ሚእቲ ሓላፍነት ናቱ ጉድለት ናቱ ንዑ እሱ ድማ ይድንቀፈሉ ናይ ውላድ ግን ከም ዝበለና ምስኦም ዝመፅእ ናይ ጄኔቲክ ትሬትስ ኣለዎም ካብ ኣባሓጎታትና ዝመፀ እዚ ድማ ብቐጥታ ንሕና ክንፀልዎ ዝኽእል ኣይኮነን ስለዚ ሓላፍነትና ንሳቶም ክዓብይሉ ዝኽእሉ ኢንቫይሮንመንት ምፍጣርን ከባቢ ምፍጣርን ዳ እምበር ንዓታቶም በዓልና ክንሰርሖም ከም ዘይብልና ስለዚ ከም ንደልዮ ስለ ዘይኮኑልና ድማ ውድቀት ናታ ወይ ሕምቀት ናትና ኮይኑ ክስማዓና ከም ዘይብሉ ኣረዲና ኣሎ እዚ ብዛዕባ ኣፈጣጥሮም ናይ ቆልዑ ክብለና ከሎ ኔክስት ድማ ዶክተር ፓተርሰን እንታይ ክብለና ሰለስተ ደኳትር እዮም እዚ ድማ በተዓባብያ ፉሉይ ሳይኮሎጂስትን ሳይካትሪስትን እዩ let's listen to him Your job as a parent is to make your child socially desirable by the age of 4. Like you want to burn that into your brain. ንስኻ ወይ ንስኺ ወይ ኣነ ሓላፍነትና ከም ወለዲ ንወድና ወይ ንጓልና ደቂ 4 ዓመት ክኾኑ ከለዉ ብሕብረተሰብ ተፈታውነትን ክብሪ ክህልዎም ከም ዝኽእል ምግባር እዩ ስራሕካን ሓላፍነትካን ኦኬ ሰብ ናይ ሰብ ዳንታይ ገደስ ክትብል እዮም let's listen to him እዚኣ ክሳብ ክንደይ ኣገዳሲት ምዃና Because people don't know that. That's your job. And here's why. It's easy if you think about it carefully. So you imagine you've got a 3-year-old child, so sort of halfway through that initial period of socialization, and you take that child out in public. Okay, what do you want for the child? Who cares about you? What do you want for the child? You want the child to be able to interact with other children and adults so that the children are welcoming and smile and want to play with him or her. And so the adults are happy to see the child and treat him or her properly. Okay. ንስኻ ንወድኻ ወይ ንጓልካ ደቂ 4 ዓመት ንበሎም ኣብ ሓደ መፃወቲ ቦታ ወይ ኣብ ሓደ እኩብ ቦታ ወይ ኣብ ሓደ ሰብ ዘለዎ ቦታ ምስ ወሰድካዮ ንወድኻ ወይ ንጓልካ እንታይ ኢኻ ትደሊ ንስኻ ናይ ነፍስኻ ግደፎ ብለና ኣሎ እቲ ቆልዓ እንታይ ክረክብ ኢኻ ትደልዮ ከም መብዛሕትና ወለድ እንታይ እንደሊ እቲ ቆልዓ ብካልኦት ቆልዑ ምስ ካልኦት ቆልዑ ክፃወትን ክዘናግዓን እቶም ካልኦት ቆልዑ ድማ ምስ ክፃወቱ ክደልይዎ ኢኻ ትደሊ ከም ወላዲ ኣይኮነን ድዩ በቶም ዓበይቲ ወለዲ ድማ ነቲ ቆልዓ ክፈትዎን ኣብ ከባቢኡ ኣብቲ ዝሳቶም ዘለዎ ቦታ ንክህሉን ብባህርያቱ ድማ ደስ ክብሎምን እዮም ዝደልዩ ስለዚ እቲ ቆልዓኻ ሶሻሊ ወይ ካብ ኣብቲ ማሕበር ኣብቲ እኩብ ሰብ ፅቡቕ ዝኾነ ተቐባልነት ክህልዎ ኢኻ ትደሊ እምበር ንቐፅል እንታይ ማለት እዩ ዳዚ And if your child's a horrible little monster because you're afraid of disciplining them or you don't know how to do that properly, then what they're going to do is they're going to experience nothing but rejection from other children and false smiles from other parents and adults. And so then you're throwing the child out there into a world where every single face that they see is either hostile or lying. And that's not something that's going to be እንድሕሪ እቲ ንስኻ ሒዝካዮ ኣብ እኩብ ቦታ ትመፅእ ዘለካ ቆልዓ ስነ ምግባርን ስነ ስርዓትን ዘይብሉ ተኮይኑ እንታይ ክገብርዎ እዮም እቶም ቆልዑ ክፃወቱ ይኮኑ ምሱ
كنصلويم كنصقويم تعاليلنا قبلويم اتهم عبيت دما of course ابز معراب عالم نتي قلعه صليوم مخلو ناي فيك في الشختان كمزي صبوق غيرهم كمساسلو كفتنيم بعال خاصنا سرعات زي مهير كايت قلعه اب دغه خيدو كل غزي تنصلون صرفن صقطن ريجكشن ويكا مسغواغون تراي خغاطمو سلازي ودخا وي قالكا بعال خاقصكا سنه سرعات ديت ريسكايو العالم كل غزي تازخفت بوتا ياخد كونو بكل سب دما حماقن تنصلونا غاطمك خيدي سلازي بعالم تنصلون صقامن كغاطمو دتدلي بعال خاقصكا سنه سرعات تحزي تعتي بلنالو دكتور باترسون زين حبريتاتات زياتن تراي حزنا درغينا دقنا بعلنا مقطع رومو ما يبلني ግን ስነ ስርዓት ክሕዝሉ ዝኽእሉ መንገዲ እንተዘይክኢልካ ኣብ ደገ ምስደት ካዮም ዝኸፈ ህይወት እዮም ክሕልፉ ቡሊ ከጋጥሞም ይፀርፍን ውርደትን ከጋጥሞም እዚ ድማ ሓንጎሎም ንመዋእሎም ሕማቕ በሰላ ሒዞም ከም ዝዓብዩ ክገብሮም ስለዚ ደቅና ስነ ስርዓት ዘይምትሓዝ ፅባሕ ንግሆ ዓቢ ሕማቕ ከም ዘጋጥሞም ንፈልጥ ኢና ሳልሰይቲ ካብ ዶክተር ብሩስ ዝመፀት እያ ካብ መጠን ላዕለ ገዳሲት እያ ፕሊዝ ነዚያ ስምዕዋ ላይክ ግበርዋ ዛ ቪድዮ ናትኩም ፊድባክ ድማ ክሰምዕ ደልየ So, let's listen to him. Give me a child until it's 7 and I will show you the man. And it's just based on how you grew up, what you see, you know. እንታይ ዝበለ ዘራርባ ኣሎ ጥንታዊ ዘራርባ ዝኾኑ ቆልዓ ወዲ 7 ዓመት ከለኻ በኒ እንታይ ዓይነት ሰብኣይ ክኸውን ምዃኑ ድማ ክነግረካ እየ ዝበለ ዘራርባ ኣሎ እንታይ ማለት እዩ the man, and it's just based on how you grew up, what you see. You know, look, this is not new. I mean, there's the famous book, Rich Dad, Poor Dad, and basically said you come from a poor family and you could struggle your whole life and try to get rich, but you're not going to make it. And if you come from a rich family, you could be stupid your whole life and make it. Unless I make a conscious effort. To change your programming, just when you're just... እንታይ ይብላ ኣሎ እዚ ኣብ ብዙሕ መጽሓፍታት ከም ዝተረጋገፀ ኣብታ መጽሓፍ ሪች ዳድ ፑር ዳድ ከም ዘሎ ሓደ ሰብ ሓደ ቆልዓ በቲ ከባቢኡ ክሳብ ክንደይ ከምፅሎ ሓደ ካብ ድኽነት ዘለዎ ስድራን ሕብረተሰብን ዝመፀ ኩሉ ይብልኒ ዝበዝሐ ሰብ ግን ልክዕ ከምቶም ስድሩ ንዖም ዝመስል ህይወት እዩ ዝህልዎ ምክንያቱ እቲ ፕሮግራሚንግ ናቱ ከምኡ ስለ ዝኾነ በንፃሩ ካብ ሓደ ሃብታማ ስድራ ዝመፀ መብዛሕትኡ እሱ ዝፈልጦ ዋላ እኳ ሓንጎሉ ብሱል እንተዘይኮነ ወይ ከዓ ፍሉይ ኣተሓሳስባ ተዘይበሎ ሃብታም ኮይኑ ንክወፅእ ግን ዝበለፀ ዕድል ኣለዎ ምክንያቱ እቲ ፕሮግራሚንግ ናቱ ናይ ሃብታማት ፕሮግራሚንግ ስለ ዝኾነ ስለዚ እቲ ሕብረተሰብካ ብንእስነትካ ንነግሮን ንርእዮምን ነቲ ቆልዓ ፕሮግራም ይገብሮ ብኸመይ እጅ ክነግረና falling off into sleep, consciousness is disconnecting. The next period of your brain operation while your consciousness is disconnected is theta, which is the same brain function as in the first 7 years. So if you put a pair of earphones on at night with a program of what you would like to be true in your life, as soon as your conscious mind disconnects, that program is playing. It's not playing into your conscious mind, that's shut off. It's now going straight into the subconscious mind. So it's called auto. This is brilliant. እንታይ ብለና ኣሎ መብዛሕትና ኣብቲ መዓልታዊ ንጥፈታትና ካብ ንጎተን ሲና ስራሕና ከይትከልና ብዙሕ ነገራት ዋላ እኳ ብፕሮግራም ናትና ዝግበር ተኾነ ኮንሽስ ወይ ከዓ ኣስተውዒልና ንሕና ንገብሮም ነገራት ኣለዉ ክንድቅስ ከለና ኣብታ ግዜ ድቃስና ሓንጎልና እቲ ኮንሽስሊ ናብቲ ዲ ከይ ነዚ ዲ ኮስ ነዚ ዲ ከንብብ ንዑ ኣቋሪፁ ክድቅስ ይጅምር እቲ ሳብ ኮንሽስ ዝበሃል ሓንጎልና ግን ሽዑ እዩ ዝሰርሕ እምበኣር ኣብቲ ሳብ ኮንሽስ ክፋልናትና ድማ ካብ ቀዳማይ ዓመት ክሳብ 7 ዓመት ዝነበረና ፕሮግራሚንግ ተኸዚኑሉ ዘሎ ማለት እዩ ስለዚ ኣብቲ ንእስነትና ዝተኸዘነልና ወይ ዝወረደና ፕሮግራም ንስዩ ንህይወትና ዝበዝሐ ፅልዋ ዘሎ ነዚ ሳብ ኮንሽስ ማይንድ ናትና ክንቅይሮ እንተደሊና ክንድቅስ ከለና እቲ ንሕና ንደልዮ ዓይነት ባህሪ ብሄድፎን ጌርና ንዑና ሰማዕና ንደቅስ ወይ ከዓ ንዑ ኣብ ቴሌቪዥን ዲ ኣብ ቴሌፎን እናሰማዕና እንተደቂስና ነቲ ሳብ ኮንሽስ ክፋል ናይ ሓንጎልና ፕሮግራም ንገብሮ ኣለና ስለዚ ንሱ እንተተፀልዩ ዝበዝሐ ስጉምትታት ናይ ህይወትና ንስዩ ክፀልወና ዝኽእል እቲ ሳብ ኮንሽስ ክፋል ናይ ሓንጎልና ኣብ ህይወትና ክሳብ 90% ውሳነታት ናትና ንስዩ ዝውስኖ ሓሲብና ንገብሮም ውሕዳት ነገራት እዮም ብልምዲ ንገብሮም ግን ኣዝዮም ብዙሓት እዮም እቲ ልምዲ ንብሎ እዩ እቲ ዓመል ዘይኮነስ I don't know ብትግርኛ እንታይ ከም ዝገልጾ ሳብ ኮንሽስ ማይንድ ዝበሃል እንታይ ማለት ምዃኑ ተረዲና ኣሎ ብትግርኛ ቃል ተለዋ ኣብ ኮሜንት ሴክሽን ግደፉለይ ፕሊዝ ሶ ሓበሬታታት እንታይ እዩ ንደቅና ክሳብ 7 ዓመት ኣብቲ ፕሮግራሚንግ ናቶም ፅቡቕ ሓሳባትን ኣተሓሳስባን ከኣትዎም ክንፅዕር ክንክል ኣለና ሕማቕ ኣተሓሳስባ ከይትውሎም ድማ ክንጥንቀቕን ክንሕግዞምን ኣለና ብኻልእ ከዓ ሶሻሊ እዚኣ
እናተዛረብኩ ከለኹ ሓንቲ ቪድዮ ከርእየክም እየ ካብ መጠን ላዕላ ገዳሲት ቆልዑ ኣብ ንስነቶም ክሳብ ክንደይ ከምፅኡ ኣለዉ ክንሪኣ ኢና ራይዎም ቆልዑ ዝረኣይዎ ከም ዝገብሩ ተድሕርቲ ዓብዪ ይኸዱ ኣለዉ ራይዎም ዝተፈላለዩ ቪድዮ ኣዲኦም ወይ ኣቦኦም ዝገብሮ እናተዓዘቡ እዮም ዝኸዱ ትነግሮም ኣይኮኑን ሰምዑ ንስኻ ትገብሮን ንስኻ ተተግብሮን ንዑታት እዮም ዝርዩ ስለዚ ፅቡቕ ኣርኣያ ንኸውን እንተዘየለና ደቅና ፅባሕ ንጎ ንዕዑ እናርኣዩ እዮም ክኸዱ ሽጋራ ክትሰብ ከለኻ ሽጋራ ፅቡቕ ነገር ኮይኑ ክስማዕ ምኽእል ክድርብያ ከለኻ ኤቭሪቲንግ ንስኻ ትገብሮ ንዑ እዮም እናተዓዘቡ ዝኸዱ ሕርቃንካ ብኸመይ ተውፅኦ ሕርቃን ክትሓርቕ ከለኻ እንታይ ትገብር ንዑ እዮም ዝርዩ ገን ባህርያት ናትካ ጠባያት ናትካ ዝደጋገሙ ሓንቲ ግዜ ትገብሮ ዘይኮነስ ብተደጋጋሚ ትገብሮ ነገር ማለት እዩ ስኻ ክትሓርቕ ተሪዮምካ ከምቲ ንስኻ ትገብሮ ዓይነት ሕርቃን ከርእዩ ይፍትኑ ትሓዝን ተሪዮምካ ከምኡ ትሃርብ ተሪዮምካ ከምኡ መብዛሕትኡ ግዜ ኣብ ገዛና እንገብሮ ባህርያት ክንጥንቀቕ ክንክእል ኣለና ቢኮዝ እቲ ሳብኮንሽስ ዝበሃል ዘሎ ክፋልና ሓንጎሎም እዚ እቲ ቁኑዕ እናበለ እንድሕር ዓብዩ ፅባሕ ንጎ ንዑ ንኸርእዩ ፀገም የብሎምን ኣብ ብዙሕ ኣቢዩዝ ወይ ከዓ መሃረምትን ፀገምን ኣብ ዝነበሮ ስድራ ቤት ዝዓበየ ቆልዓ እሱ ኖርማል ኮይኑ ክስምዖ ይኽእል እዩ ከምዚ እዩ ረይዎ ዘ ጅናብነት ንሰበይቱ ክሃርም ከሎ ፅቡቅ ኮይኑ ተሰሚዕ ንዑ እናርኣየ ዓበይቲ ቆልዓ ፅባሕ ንግሆ ነዴኻ ንካልኦት ምህራም ከም ንቡር ገይሩ ክወስዶ ይኽእል እዩ ወይ ከዓ ንሰበይቱ ወይ ንካል ጓል ኣንስተይቲ ምህራም ከም ንቡር ገይሩ ክወስዶ ይኽእል እዩ እንታይ ማለት እዩ ብሓፈሻ እዚ ንሪኦ ዘለና ቆልዑ ብብዙሕ ከም ዝፅለዉ ክንርዳእ ክንክእል ኣለና ንሕና ድማ እንታይ ዓይነት ፅልዋ ኢና ክንገብረሎም ክንፈልጥ ክንክእል ኣለና እዛ ቪድዮ ብሓፈሻ ብዛዕባ ቆልዑና ተዓባብያን ብዙሕ ዘይነስተውዕሎን ብትክክል ዘይተማሃርናዮን ዘይተነግረናን ፅቡቕን ሕማቕን ብዙሕ ሓበሬታ እዩ ዘለና ሓደራኹም ነቶም ደቅና ብምስትውዓል እዛ ቪድዮ እዚኣ ብፍላይ ናይቶም 3 ደኳትር ምኽሪ ኣስተውዒልና እንተሰሚዕናዮ ደጋጊምና ክርዳእና እንትዕራፍ ኪድና ኣብ ሂወትና ብዙሕ ክሕግዘና ይኽእል እዩ እምበኣር ሓንሳብ ክትሕግዘኩም እዛ ናይ መወዳእታ ናይ ዶክተር ብራስል እናሰማዕና ብኣጌርና ንውዲእና ምክንያት ኣገዳሲ as they mature. Your child is born with more than 400 psychological traits that will emerge as they mature, and they have nothing to do with you. So the idea that you are going to engineer personalities and IQ and academic achievement skills and all these other things just isn't true. Your child is not a blank slate on which you get to write. The better view is that your child is a genetic mosaic of your extended family, which means this is a unique combination of the traits that run in your family line. I like the shepherd view. You are a shepherd. You don't design the sheep. The engineering view makes you responsible for everything. Everything that goes right and everything that goes wrong. This is why parents come to us with such guilt, more guilt than we've ever seen in prior generations. Because parents today believe that it's all about them and what they do. And if they don't get it right, or if their child has a disability, they've done something wrong. When in fact the opposite is true. This has nothing to do with your particular brand of parenting. So I would rather that you stop thinking yourself as an engineer and step back and say, I am a shepherd to a unique individual. Shepherds are powerful people. They pick the pastures in which the sheep will graze and develop and grow. They determine whether they're appropriately nourished. They determine whether they're protected from harm. ኣብዚ ዘበን እዚ ዕውት ንኽትከውን 3 ኣገደስቲ ነጥብታት የድልዩና መጀመርያ ሰሪሕካ ገንዘብ ምምፃእ ጥራይ ዘይኮነስ ነቲ ዘምፃናዮ ገንዘብ ብኣገባብ ሒዝና ብኣገባብ ከነወፍሮ ክንክእል ኣለና እዚ ድማ ስቶክ ማርኬት ከም ቀዳማይ ምርጫ እዩ ዝመፅእ ምክንያቱ ብውሑድ ገንዘብ ናብ ዝለዓለ ዕብየት ክንከይድ ስለንኽእል ብውሑስ መንገዲ ፈሊጥና ኣለሊና እንተኸይድና ነዚ ዝሕግዝ ፕሮግራም እውን ኣለና እቲ ካልኣይ ኣብ ክንዲ ነቲ ደሞዝካ ክትዕቢ ተወሳኺ ስራሕ ትገብር ተወሳኺ ክእለታት ንኽትሃንፅ ክትብገስ ኣለካ ምክንያቱ ክእለታትካ እንተዓብዩ ኣታዊታትካ ክዓቢ ስለ ዝኽእል ስለዚ ኣብ ትርፊ ግዜና ክንመሃርን ክንዓብን ክንክእል ኣለና ኣብቲ ንኸዶ ጉዕዞ ክሕግዙና ዝኽእሉ እቲ ሳልሳይ ድማ ሓድሽ ምንጭ እቶት ክኾነና ዝኽእል ቢዝነስ ክንሃንፅ ኣለና እዚ ድማ በቲ ዝተምሃርናዮ ክእለት ክኸውን ይኽእል በቲ ኣብ ሆብናትና ዝተመርኮሰ ክኸውን ይኽእል ነዚ ንኽንገብር ክሕግዝ ዝኽእል ብዙሕ ፕሮግራማት ኣብ ድራር ሂወት ቀሪብናልኩም ኣለና ምስ ኩነታት ናይ ሂወትኩም ብዝሰማማዕ ከድልየኩም ዝኽእል ኮርስ ወሲድኩም ናብ ዕብየት ንኽትብገሱ ድማ ብትሕትና ይፅዋዓኩም ቴንክ ዩ